ሓርቀምቀም የላ፣ ሓርጎጭጎጭ የላ። ተምሃር መንእሰይ። እሂንቱም ሄለን ጠፊኣ ኢልኩም በቃ ኩልኽን ላይፍ ኣቲኽን ተዕገርግራ ኣለኽን ኢሎም። ግደፍ ሓድጉ ተባሂሉ ኣቢኹም፣ ግደፍ ገብራ ኢልና ኣቢኹም፣ ከይተስርሑና ኣቢኹም፣ ከይተንብሩና ኣቢኹም። እንታይ እዚ ነገር? ፋሕ ኢልኩም ኢሎሞ። ፌስቡክ ሕማቕ ቀንያ ትበሃል ኣላ። እንታይ እያ? ከመይ እያ ቀንያ? ኣነ ሓንቲ ነገር ትገርመልና። ኣድግን ህግደፋውያንን ተመሳስሎም ነገር ኣለ። ኣድግን ህግደፋውያንን። ኣድጊ፣ ከም ኣድጊ ውጹዕ እንስሳ ኣብ ሕብረተሰብና የለን። ትፈልጡ ኢኹም ከኣ ኩልኹም። ኣድግስ ምስኪናይ ዓቐበት ማይ ጽዒንኩም፣ ብበትሪ እናለጠጥኩም፣ እናጥረጥኩም፣ እናበልኩም፣ ገለመለ ጥዋዕዋዕ እናበልኩም ተስርሕዎ ኣድጊ ምሽ? ትጽዕንዎ፣ ማይ ይወርድ፣ ገለመለ፣ ኣድግስ ዘይገብሮ የለን ኣብ ሕብረተሰብና። ምሽ? እው፣ ጽቡቕ። ጽቡቕ። ኣድጊ ሕጂ ሓዉ መውት፣ ሓዉ ኣድጊ ሓዉ እንተሞይትዎ፣ ዝኾነ ኣድጊ ተሞይቱ፣ ኣድጊ ኣፍታ ጥቕኡ ኮይኑ እዩ ሳዕሪ ዝበልዕ። ኣፍታ ጥቓ ዝወደቐ ኣድጊ ኮይኑ፣ ዝሞተ ኣድጊ ኮይኑ ሳዕሪ በልዕ። ራእዩ ህግደፍን ኣድግን ዘራኽቦም ኣብዚኣ መሰቕሰቒ ኣሮን በቁላ ብላክ ገብረካ። ኣነ ለምዘበን ዝጻረፈኒ ሰብ ብላክ እናገበርኩ፣ ብላክ። ምኽንያቱ ተማሂርኩም ኣይትመሃሩን። ኣነ ንኽትመሃሩ ኢለ እንድየ ዘጽንሐኩም ነይረ። ሕጂ ሕማቕ ተዛረብካ ብላክ። ሲስተም ተበላሹ ኣለኻ። ቫይረስ ናይ ኮኔክሽን ኣይትኹነና ኣብዚ። ተረዲእኩም? ሕጂ ኣነ ንእዱግ ቋንቋ ኣድጊ ኣይክእልን እየ። ኣይትሓዙለይ። ቋንቋ ኣድጊ ኣይዛረብን እየ። ቋንቋ እንጮ ኣይዛረብን እየ፣ ቋንቋ ድሙ ኣይዛረብን እየ። ቋንቋ ሰብ እየ ዝዛረብ። ሰብ ትፈልጡ ዲኹም? ምስ ሰብ እየ ክዛረብ ዝደሊ። ባዕ፣ ጉድ እኮ ረኺብና። ሓንቲ ሰበይቲ በቲ ውላዳ፣ ስምዑ እንዶ፣ ወለድናስ ንፈልጦም ኢና። ኣነስ ኣደይ ርእየያ፣ ንዓና ገዲፋ መሳኪን፣ ኣገልግሎት ናብ ሰንዓፈ ምልእ ምስ በልዋ፣ ካብ ዓይጋ ገለመለ ሃዲሞም ገዲፋህና፣ ገዲፈናና ኣብ በዓቲ ተሓቢእና። ንዓና ገዲፈን እንጣጢዕን ጥሕንን ሒዘን እየን ናብ ድፋዕ ዝጎያ ነይረን። እንጣጢዕ፣ ጥሕኒ፣ ምግቢ ሒዘን ይጎያ። ናይ ሎሚ ኣዴታት ግን ደቀን ጥራሕ፣ እቶም ናይ ግሊ ደቀን፣ እቶም ናይ ግሊ ደቀን ናቶም ኣይተንከፍዎን እምበር፣ ብዘየገድስ ናይ ካሊእ ውላድ ኣየገድሰንን እዩ። ማዕረ ከምኡ እየን ኮይነን ዘለዋ። ደቂ ሎም፣ ናይ ሎሚ ኤርትራውያን ኣዴታት ማለት እዩ። ኣብ ወጻኢ ኮይነን ክትኮሳ ብመራፍእን ብገለን ብካንሰር ጅምብርዒት ሕማም መሊእወን፣ ሕማመን ከይጸራ፣ ሕማመን ናባና ኸኣ ይድርባልና ኣለዋ። ሰጊደን፣ ቆሪበን፣ ካንሰር ኣይኮነን፣ ደም ብዝሒ ኣይኮነን፣ ካሊእ ሕማም ይግበአን እዚአን። ከመይ ገይሩ ደኣ እግዚኣብሄር ጥዕና ክህበን? ጥዕና ለቓዊሳት። ሕማቕ ኣይተዛርባ። ወለዲ ኣለና፣ ኣዴታትና ርኢናየን ኢና ከመይ ነይረን። ሕጂ ኣደይ ከማኺ እንተትነብር፣ ኣነ ነደይ ወላ ከምዛ ዝብላ ዘለኹ ገይረ እየ ዝጸርፋ። ተረዲእክን? ያ ክብረትክን ሓልዋ። ደቅኽን ጡብክን እናጠበኽን ኣዕቢኽን፣ ጡብ ኣዲኦም ዘይጠበቡ ቆልዑት ኣብ ገለመለ ባሕርን ሳራን እናጠፍኡ፣ ወይ መን እዮም እዚኦም ደቂ መን እዮም? ኢይ፣ ኣብዑር፣ ክንደይ ድየን ክሕርቓኻያን ዘን ኣንስቲ ነይ? ኣይትጻረፊ ምኽሪ ዓበይቲ። ሱቕ በል። እዞም ኣይትጻረፊ፣ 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 ኣይትጻረፊ ኢልኩም ትመኽሩኒ ዘለኹም። ምኽሪ ገይረ ይወስዶን እየ እዚ። ሱቕ በሉ። ሱቕ። ወላ ደለይቲ ፍትሒ እንዲኺ፣ ፍትሒ ዝደልስ ኣይሕሞን ድዩ? ኣይጻረፍን ፍትሒ ዝደሊ ሰብ? ኣበየናይ ዓለም ዲኹም ትነብሩ ዘለኹም? ኣብ ገነት? ሶና ዘይንሕና ክንከውን ኣይንፈትን። ኣነ ዘን ኣንስቲ ወይ ኣምጽእወን ሓቢርኩም ኣጥሒንኩም ካሊእ ሰብ ስርሕወን ወይ ከኣ ጸርፊ ኣየቋርጽን እየ። ኣነ ዘን ኣንስቲ፣ ዘን ናይ ደም ብዝሒ፣ ናይ ሽኮርያ፣ ናይ ካንሰር ኣንስቲ ከይጠፍኣ ካብዛ ኦንላይን ናተይ ጸርፊ ኣይገድፎን እየ ኣነ። ይሄ ነው። ናባካ ኣንተ ዮኒ ወሬ ይዛለሁ። ሕጂ ኸኣ ክነግረኩም፣ ጸርፊ ዶ ኣይንዳፈር፣ ደለይቲ ፍትሒ ክነግረኩም፣ ይበልዑና እዮም ዘለዉ። ከምዚ ከርቲፎም፣ ከርቲፎም ከም ስጋ። ንሕና ከም ኖርማል በጊዕ ናይ ገዝኦም፣ ጠል ናይ ገዝኦም እዮም ዝሓስብዎ። ስዉእ ገለ ይብሉኻ ምሽ? ስዉእ ከም በጊዕ። ከምዚ ነውዲ ኣመት ገንሸል ኮይኑ ዝሓለፈ፣ ንሓንቲ ኣውደ ኣመት ጥራሕ ምሽ በጊዕ ትሓርድ፣ ንሓንቲ ኣውደ ኣመት እያ እታ በጊዕ እምበር፣ ንዓመት ኣውደ ኣመት ገለ መለ ኣይትውዕለካን እያ እታ ዝሓረድካያ በጊዕ። ስውእ እውን ከምኡ ገይሮም ዝሓስብዎ እዮም እዞም ኣብዚ ኤርትራውያን ኢና እናበሉ ዝሕምሙና ዘለዉ ጨራታት፣ ናይ ኢሳያስ ጨራ ፊል፣ ፊል፣ ፊል። ንሱ ከም ጨርኡ እዩ ዝሓስቦም። ከምዚ ጫማ ርጋጹ፣ ከምኡ ንባዕሉ እኮ ከም ሰብ ኣይሓስቦምን እዩ። ማራ እዩ ዝንዕቆም፣ ዝስሕቆም፣ ገለ እሱ እዩ ኸዓ ዘሕዝነካ። ኤርትራዊ መስሓቂ ኢሳያስ ኮይኑ ኣሎ። ወላ እቶም ህግደፋውያን ኩልኹም መስሓቂ እዩ ኮንኩም ዘለኹም። ዋይ ንሕና ንሱ፣ ንሕና ሓቢርና ንፈሱ፣ ሓቢርና ንጠርጥ፣ ወላ ተጉስዐ ተጉስዑ፣ ተጠረጠ ትጠርጡ። እንታይ ኢኹም ንስኹም? ዝበለ ተስሕቐኩም። ወይ ኢሳያስ ይዛረብ ኣሎ ኢልኩምስ ከም ዝፋን ሂሂሂ ኢልኩም ትስሕቑ። ብዛዕባ ህዝብኹም፣ ሃገርኩም፣ መሬትኩም፣ ግራትኩም፣ ዲጋኹም እናተዛረበ እናተላገጸልኩምስ ንስኹም ተጠሊዕኹም ወይ ሰብኣይ እኮ ኢልኩም ትስሕቑ። ኣየ ኤርትራዊ፣ ኣታ ኣበይ ኢኹም? እንታይ ኢኹም ኮንኩም? ኣንተ ዞር በል፣ ኣነ፣ ዞር በል። ኣብዚ በምሓራይ ክስሓቕ ይውዕል ኣለኹ፣ ራእዩ። ወዲ ሓወቦይ ክስሕቐኒ ይውዕል ኣሎ ኣብዚ። ኖ፣ ከይትሕሙኒ፣ ሕጂ ካብዚኣ ምስ ወጻኹ ገዛ ክኸይድ እንዴ፣ ኣብ ገዛ ኮይነ ኸኣ ላይፍ ኣትየ፣ እሕብር ከብላ እየ እዛ ላይፍ። ዋታ ወላ ኣርብጅ ሒዘ ዶ ክትኩስ ኣብቲ ላይፍ፣ እንታይ እዩ ደኣ ዘረደእኩም? ዋእ። ኖ፣ ሕጂ ናይ ብልቢ፣ ናይ ብልቢ ሕጂ ክዛረብ ኣይክእልን እየ። ኣብዚ ኮይኖም ኣለዉ፣ ኣምሓሩ ኣይርድኦምን እዩ። ንሶም ጉርዶ፣ ክትፎ፣ ክትፎ ሂብኩም፣ ቁርጠ ቁርጥ ዝብልዎ ኣሎ፣ ጥራሓ ስጋ ዝበልዕዋ፣ ጥራሓ ከየምሰሉ፣ ክንዲ ገለ ገይሮም፣ ቁርጥ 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 ኣቢልካሎም፣ ሃቦም፣ እክሎም፣ ዳሴ። ዓለሞም ንሳ እያ ወሪድና። ንሕና ቁርጦ ኣይንፈልጥ፣ ብቆጽለ መጽሊ ዝዓበና ኸኣ፣ ኣሕምልቲ ዘዕበየና፣ ሽሮ በለስ፣ ኩዕንቲ ገለ ዘዕበየና ንሕና ንሱታት ኣይንፈልጦን። ሕጂ ዞር በል። ስጋ ኣማራ ስጋ በልቶ ያደገ ኢለካ። እኛ፣ ገለ በለ፣ ሱቕ በል። እመስላለሁ? ትመስል። እመስላለሁ እስቲ። አሁን ወያነ ስለ እንትን ያደርግ፣ ሕጂ ወያነ ጸሊኦም የዕገርግሩ እንዲዮም ዘለዉ፣ ግደፍዎም ደሓን። ንሶም ናይ ባዕሎም ስራሕ ኣለዎም። ኣነ ናይ ባዕለይ ስራሕ ኣለኒ። ሕጂ፣ ኖ፣ ኖ፣ ናይ ብልቢ ሕጂ ዝሰሓቖም ክገድፎ ክወጽእ እየ። ካብ ላይፍ ክወጽእ እየ ሕጂ። ሰሓቕ ከይመጸኒ ገለ ብዙሕ ቁም ነገር ኣለኒ ሕጂ። ግን ወዲ ሓራም፣ እዞም ሓራም ኣይሰርሑ የስርሑ። ኤኒወይ፣ ካብዚኣ ምስ ወጻኹ ደሓር ክኣቱ እንደ ላይፍ በጃኹም እባ፣ እዞም ኣብዚኣ ዘለኹም ኩለኹም ተመለሱ። ኣለኒ ትምህርቲ። I love you guys. I hate you. ንዓ ሄደ ወደዛ።